ብዓራማ ከፊቶም እዮም። ቦርደር ተኸፊቱ እዩ። ንስኻ ወፃእ ኮይንካ እኳ ትዛረብ ኣለኻ፣ ንሕና ራማ ተኸፊቱ ኣሰየ ኢና ንብል እኮ። ስለዚ ሕጂ ሻዕብያ ንኤርትራ ዝኸውን ብስራት ዘይብላ ከመይ ገይራ ንትግራይ ብስራት ክህልዋ ዝኽእል? ንሕናስ መርኣያ ኢና፣ ገንዳ በሉኻ ዶ ትጋገ እዩ ዝብለና ዘሎ። ዶክተር ኣብይ ንዓኹም ርፍትት ኣቢሉ ኣብ መሬትና ስጋብ ዝመፅእ ንሕና ከምዚኣ ኢና ነፅበ። Who are you? መን ኢኺ እስኺ? ብዝተኻእለ መጠን ህዝቢ ኤርትራ ዝኾነ ይኹን መሻርኽቲ ካብ ትግራይን ኣምሓራን ከይረክብ ኢሎም ንግሆን ምሸትን ኣብ ቲክቶክ ተጸሚዶም ዝሰርሑ። ፈጣሪ እዩ ዘቃልዖ ዘሎ። ምስሉ እሺ። ረይጣጥስ ዳዕሮ ይንቕንቕ ይብሉ። 1.5 ሚልዮን ህዝቢ ጠፊኡ ከሎ ንስኻ እንታይ ትገብር ኣለኻ? ኣብዚ ለፍሊፍካ ተምፅኦ ለውጢ የለን፣ ኣይትለፍልፍ። ቅድሚ ኣወል ንትግራይ ምእታዉ ሲ እዞም ተቃወምቲ ብርጌድ ንሓመዱ ኣሕዋትና ኲናት በላዒ ሰብ ምዃኑ። ንዕውረደ የበልዓክን እዩ እኮ እቲ ዘረባ። ከመይ ኢሉ እዩ ኣነ ንሰብ ዘይተረድኦ? ንዒካ ትገድፎም ሓይልታት ወይ ብጽልኢ ዓይኒ ትሪኦም ሓይልታት ክህልዉ የብሎምን። ኤግዛክትሊ። በቃ ወዲ ጣባ ወዲእዋ እታ ጉዳይ ማለት እዩ። እዚ ንገርኒ እንዶ ሓለፋ ኢለ ነሱ ተቐይሩ እዩ። ንገርኒ እንዶ ኢስዋይ። ሱቕ ኢልካ ናይ ቆሎ ጥጥቖ ዝኾነ ዘረባ። ብዛዕባ ሰማእታት ናይ ተዋህዶ ሕማቕ ስለ ዝተዛረብካ እወ። ኣፍካ ክንባርኸካ። እሺ። ዘይተኣልዮ እዚ ኣብ ልዕሌኻ ዘሎ ጋኔን። በስመ ኣብ ወልድ መንፈስ ቅዱስ ኣታ ትም ዲኹም ደኣ ትብሉታ? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ግን ደሓን ኢና መቸም። እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ መደብ እየ ሒዘኩም ክሰግር። ኣብ ናይ ሎማዓንቲ መደብ ድማ ኣዝዮም ብጣዕሚ ደስ ደስ ዝብሉ ትሕዝቶታት ኣለዉ። ምሳይ ኮይንኩም ኣብ ጎነይ ማለት እዩ። ነዚ ቻነል እዚ ላይክ፣ ሳብስክራይብ፣ ኮሜንትን ሼር ብምግባር እንዳተባባዕኩሞ ከም ትቕጽሉ በዓል ምሉእ ተስፋ እየ። ኣነ ካብ ዝከታተሎም ዩቲዩበራት ኣብ ማዕርነትን ሓቅነትን ዝርእየካ ዘለኹ ንስኻ ኢኻ እሞ ቀጽለሉ፣ ሓቂ ናይ ሕልና ዕረፍቲ ስለ ዝኾነ ዝበለኒ ሃሃ ሓወይ እዩ ማለት እዩ። ብጣዕሚ ክብረት ይሃበለይ። መርየም ኑር ሕሴን ሓፍተይ ከኣ ናህና ከም ናይ ዝብኢ ይመስለኒ ከምቲ ምስላ ማለት እዩ። ባዕልና በቲ ተዛረብቲ ትግርኛ ባዕሎም ነገራት የጓሃሩ ውግእ ጅመር። ንጸላኢ ዕድል ምስ ሃብናዮም መፍተቶም ወየ ጠፊእናሎም የንበድብዱ። ሽደነይ ኮይኑ ይረኣየኒ። ኣብ ዕድመይ ብዝረኣኽዎ ይፋቐሩ ጸኒሖም ሓዊ ይውልዑ። ብህዝብታት ይጻወቱ። እቶም ውግእ ዝኸፍትዎ ሞት ኣይናቶምን። መወዳእታ መዋቲ ወዲ ድኻ ወዲ ህዝቢ ማለት እዩ። ፍሉጥ እዩ። ሕጂ እውን ከምኡ እዩ። እሞ ኸኣ ብዙሓት ቁስሎም ኣይደረቐን ክሳብ ሕጂ። እቲ ሰላም ግን በቲ ናይ ውግእ ኲናት ጉልባብ ዝመስል ክመጽእ እንድሕር ደኣ ተደልዩ ኮይኑ እሞ እቲ ሰላም ንሰላም እንተኾይኑ እቲ ዝማረ ስ ኦኬ ኢልና ኢና ንቐበሎ። ብኡ ኣቢልካ ዝመጽእ ምስኡ ሓላፍ ዘላፍ ዓፈና ሚድያ፣ ዓፈና ማሕበረሰብ ወይ ከዓ ከምቲ ንሕና ጌርና ከመይ ጌርና ኢና ንኤርትራሲ ኮንቴይንድ ጌርናያ ማለት ከም ሓንቲ ኣብ ኮንቴይነር ውሽጢ ዝኣተዉ ሰባት ድምጾም ኣይስማዕ፣ ሚድያ የብሎም፣ ገለ የብሎም ዝገበርናያ ከምኣ ከመይ ከም ዝገበርናያ ክነምህረኩም። ፎር ኤግዛምፕል እንዳበሉ ለሰን ዝህቡ በዓል ኣወል ስዒድ ፈሊጥናዮም ኢና ካብ መጀመርትኦም። እታ ቀዳመይቲ ኢንተርቪው ባዕላ ማለት እዩ፣ ብፍላይ እታ ጽምዶ ቁጽሪ 2 ትበሃል ሲ ኣብኣ ክገብር ከሎ እታ ቀዳመይቲ ከመይ ጌርና ነቶም ሚድያታት ንሕዞም፣ መን እዩ ተሰማዓይ፣ መን ከ እዩ ተደማጻይ፣ እቲ ሕብረተሰብ ነዚ ንኸይሰምዕ ከ እንታይ ክንገብሮ ኣለና ዝብል እዩ ነይሩ እቲ ኣጀንዳ ማለት እዩ። ክስማዕ ከኣ ክንጽዕረሉ ኢና። Whatever the case, wherever we go፣ ኣብ ዝኸድና ከይድና፣ ኣብ ዝሃለና ንሃሉ፣ በተሓሳስባ ኣፈላላይ ክህሉ ይኽእል። በቲ ሕጂ ዘሎ ማለት እዩ፣ ማሕበረ ኢኮኖሚ ይኹን ፖለቲካዊ ኣካይዳታት ብዙሕ ኣፈላላይ ክህሉ ይኽእል። ግን ኣብ ልዕሊ ህዝብና እቶም ተቓለስቲ ኣሕዋትና ማለት እዩ፣ ንኣብነት TDF ተቓሊሱ ዘምጽኦ ሰላም ሓደ ውሑስ ሰላም ኣሎ። እንታይ ዝብል እዩ ንሱ? በቃ ሚድያ ኣይዕፈንን፣ ድምፂ ህዝቢ ክስማዕ እዩ። ክስማዕ እዩ፣ ዘይስማዕ እንተኾይኑ ከዓ ይሰማዕ ኢሉ እዩ ተቓሊሱ ማለት እዩ። ክስማዕ እዩ። ዝስማዓሉ መንገድን ኣንፈትን ከዓ ተቐሚጡ እዩ። ብሚድያ፣ ብዋዕላታት፣ ብመደረታት ማለት እዩ። ድልየቱ ክዛረብ መንእሰይ ተቓሊሱ እዩ። ካብዚ ንደሓር ኤገንስት እዚ ዝሰርሑ፣ ሌብል እናገበሩ ንዝሰርሑ ሰባት ግን ኮፍ መበሊ ሓደ በትሪ ከምዚኣ ሽንቁጥ ዘብል ሰብ ስለ ዘድልዮ ማለት እዩ። ማለት ንሕና ኢና ንበይንትና ነታ ዓዲ ተወሊድናላ ዝብል ኣተሓሳስባ ተሊኦም ከዓ ማለት ትግራይ ሰብ ኣለዋ ተባሂሉ ተደሪፉ ስለ ዝኾነ ካልኦት ሰባት እውን ምናልባት እኳ ደኣስ ብዙሓት ሰባት ምናልባት ከም ዝመስለኒ ልቢ ዕብዮም ንእሽትለይ ኣብ ሸነኾም ኣብ ውሽጦም ሓሳቦም ሸጒጦም ነቲ ሕጂ ዘሎ ነገር ከምዚ adding fuel to the fire ዝበሃል ከይከውን ኢሎም ደኣ ኮፍ ኢሎም ኣለዉ እምበር ልዕሊ እቶም ሕጂ ዝዛረቡ ዘለዉ ኣጸቢቖም ዝዛረቡ፣ ልዕሊ እቶም ሕጂ ዘህተፍትፉ ዘለዉ ኣጸቢቖም ዝህትፉ፣ ልዕሊ እቶም ዝገጥሙ ዘለዉ እውን ኣጸቢቖም ዝገጥሙ ሰባት ክህልዉ ከም ዝኽእሉ ኩሉ ሰብ ኤክስፔክት ክገብር ክኽእል ኣለዎ። ንዝኾነት ግዜ ከኣ ናይ ባዕላ ዝኾነ ወለዶን ተወላድን መንእሰይ ስለ ዘለዋ እቲ ግዜ ዝጠልቦ ነገር እንታይ እዩ? ሓቂ እንድሕር ኮይኑ ተሰሚዕና ሓቂ እዩ። እቲ ዕርቂ ሓቂ ኮይኑ እንድሕር ቀጺሉ ዝቃወሞ ዝኾነ ይኹን ሓይሊ ኤጌንስት ናይ ሰላም እዩ ኢልና ክንዛረብ ግቡእናን ንቡርናን እዩ። እቲ ዕርቂ ፍትሓዊ ብዘይኮነ መንገዲ፣ ሓሶት ብዝመስል መንገዲ፣ ሳግላ ብላዕ እሞ ኣይትቕላዕ፣ ብድፉኑ ሓሰኻ ከም ዘለዎ እናበለ ዝኸይድ ከምቲ ናይ ቅድሚ ሕጂ ዝነበረ ሱቕ ኢልካ ብድፉኑ ኤርትራውያንስ ኣባና ዝኾነ ይኹን ዓይነት ስጉምቲ ኣይወስዱን እዮም እንዳበልና ዳሕራይ ከኣ መንግስቲ ሻዕብያ ዝወሰዶ ጉድን ተግባርን ዝረኣናሉ ከምኡ ዓይነት እንድሕር ኮይኑ ግን ኖ ኖ እታ ሳግላ ክትብላዕ እያ ግን ክትቅላዕ ኣለዋ እንዳበልካ እንዳቃላዕካ ምኻድ ንቡር ክኸውን ክኽእል ኣለዎ። ንቐጽል ናብ ናይ ሎማዓንቲ ቪድዮ። Welcome to Shitten Reacts 1. እሞ ንእሽትለይ ንመስሓቅ ክኾነና ብዘርኦም ወዲ ሓምቢር ክንጅምር ኢና ማለት እዩ። የብለይ ሕማም የብለይ መንደፍ የብለይ ኣምላኽ ይመስገን ጽቡቕ ኣለኹ ነ። ዋ። እንተኾንካ ደኣ እሞ ሰበይቲ ዘይብልካ። ዋ ኣንቲ እሱ ናይ ኣምላኽ ነገር እዩ። ንዕ ኣብ ክሳይ ኖ ናይ ኣምላኽ ኣይኮነን። ንኣምላኽ ከኣ ንሕና ክንሕግዞ ክንክእል ኣለና። ዋ ኣንቲ ሓቂ ክስኺ ክትምሸጢ ርእስኺ ንዕ ባብርኽ ዘርኢ። ዋ እሱ እንታይ ዶ መስለኪ ኣምላኽ ደይ ወደ ይውዳእን እዩ። እሱ እዚ ዝብለኪ እዚ ዳራማ ዝበሃል ሕማም የብለይ መንደፍ የብለይ ንዓይ። እንድሕር ኣምላኽ ስቕ ኢልካ እንድሕር ከምኡ ኢልካ ቀጺልካ ከ ኣምላኽ ንሓንሳብ እኮ እቲ ናህና ባዕልና ክንሕግዞ ንክእል ኣለና። ኣምላኽ ሕግዝ ሕጂ ኣይትኾሪ እየ ከይትኾሪ ኣቕሪበ እየ ከምኡ ዝብለካ ዘለኹ። ሜሮን ከመይ ጌርካ ኢኻ ንዓይ ጎጣጥ ኣይትእትው ኣለኻ ኣብዚ ገዛ? ኣነ ዋ ዘሮም ሓወይ እዚ እኮ ጉጢ ኣይኮነን እቲ ውሽጣዊ ቁስልኻ ሲ። ዘይተኣልዩ እዚ ኣብ ልዕሌኻ ዘሎ ጋኔን በስመ ኣብ ወልድ መንፈስ ቅዱስ ኣታ ትም ዲኹም ደኣ ትብሉታ ኣታ ኣታ ሓደ ዓጋመ ኣትዩኩም እንከሎስ ትም ትብሉ። ኣቦና ኣብ ልዕሌኻ ዘሎ ጋኔን ኢሉ እቲ ናይ ኢሳያስ ስእሊ ኣምፂሉ ማለት እዩ። እሺ። ሕማቕ ዘልመድዎ ናይ ኣቦን ናይ ኣዲኡን ዝወሰደ ታሪኽ ኣብዚ ገዛ ኣትዩ ከሎስ ትም ትብሉ ኣታ ኮንኩም። ራእይ ሕጂ እንታይ እዩ ዝገብር ዘሎ ብኻሊእ ኣበሃህላ እዚ ማለት እዩ። ከምዚኦም ዝኣመሰሉ እዮም እቶም ብፍላይ ከዓ ሕሉፋት ኤርትራውያን ኢና ዝብሉ ማለት እዩ። በቃ ፍጹም ዓጋመ ኣትዩ እንተሎ ጣርሲ ሰለስተ ነገራት ኣጥቢቑ ከም ዝጸልእ ተዛሪቡ ኣሎ። ኣብዚ ተዘይተጋግየ መክብብ ይመስለኒ ማለት እዩ። መጽሓፈ መክብብ ዝበሃል ካብቲ መጽሓፈ ምሳሌ ሕልፍ ኢልካ ዝርከብ ማለት እዩ። ተመሳሳሊ እዩ ምስ መጽሓፍ ምሳሌ ግን ሰሎሞን እንድዩ ተዛሪብዎ እቲ ዘረባ እንታይ ይብል? ድኻ ኮይኑ ትዕቢተኛ ብጣዕሚ እዩ ፈጣሪ ዝጸልእ። ሃፍታም ኮይኑ ስሱዕ፣ ኣረጊት ኮይኑ ሻርሙጣ፣ እዚኦም ብጣዕሚ ብኣምላኽ ዝተጸልኡ ሰባት እዮም ይብል። ድኻ ኮይኑ ትዕቢተኛ፣ ድኻ ኮይኑ ትዕቢተኛ ከም መን? ከም ዝወዲ እዚ ማለት እዩ። ትርኢ ኣለኻ ሕጂ ሓንቲ ባንዴራን ሓንቲ ቆቢዕን ገይሩ በቃ ንሱ ሰማይን ምድርን። እንኳዕ ኣሜሪካ ኣይኮነ፣ እንኳዕ እዚ ኣሜሪካ ማለት ዜግነቱ ኣሜሪካ ኣይከውን። ሓደ ዓጋመ ትሪእዎ ኣለኹም። ዓጋመ ኣትዩ እንተሎ ዳ ኢኹም እታ ከምዚ ትገብሩ በቃ ገለ ከምዚ ከነውሮ ገለ ፈቲኑ ማለት እዩ። ንኽንነግረካ ኢና ገና ደጊፍና ማለት እዩ። ሕጂ ምትሕብባር ዝበሃል ነገር የለን። ኩላ ከከም ገጻ ኢኻ ከከም ኣመጻጽኣ ማለት ኦሪትሲ ገጽ ኣረጋዋ ክብር ስለ ትብል እዩ እምበር ከምዚ ከማኻን ዝኣመሰለ ዕንቱር ዝኾነ ኣብ ልዕሊ ህዝቢ ትግራይ ከኣ ንስኻ ክንዲ ገለ ትኾን ሰብኣይ ጽላኣት ዘለካ ሰብ ብድፉኑ ማለት እዩ ዓጋመ ማለት ኣተሓሳስባ የብሉን ኢልካ ትዛረብ ገና ከኣ እሞ ንባዕልኻ ማለት እዩ ክትረአ ከለኻ ክትረአ ከለኻ እውን ብስሩ ብኣውርኡ ክርእየካ ከለኹ እውን ድንቁርና ንእሽለይ ብሕት ኢላ ንበይና ቶባ ተባሂላ ካባኻ ዘይተባረረት ሰብ ከምዚ ኢልካ ክትጻረፍ ከለኻ ገና ልክዕ ልክዕኻ ከማኻትኩም ዝኣመሰሉ ሰባት ተዘይተዛሪብና ኣይጸርፍ። ዝርግርግ ገቢልካ ምኻድ ዝበሃል የለን። ምጥባር ምቅብጣር ኔቨር። ዕርቂ ተኾይኑ እንዳተነጋገርካ። ኣታ ኤርትራውያን እዚ ኣቦኡን ኣዲኡን ናቱ ዝወሰዱ። ኣቦኡን ኣዲኡን ናቱ ዝወሰዱ። ንሱስ ናይ ኣቦኡን ኣዲኡን ዝወሰደ እዩ። እሺ ርኣይ። ከመይ ዝኣመሰለ ዓብዪ ኮይኑስ ገስረጥ ከመይ ጌርካ ሰብ ትረክብ ኣብ መሬት ማለት እዩ። ሕጂ ኣነ ብጣዕሚ ዘሕፍረካ እዩ። ዓብዪ ኮይኑ ክንደቦኻ ከይትጸርፎ ዘሕፍረካ። ሱቕ ከይትብል ጽረፎ ጽረፎ ዝመጻካ እኮ እዩ። ሕጂ ሓጢኣት እዩ። ንስኻ ዘሚርካ ንሕና ሲኦል ክንኣቱ ኢሉ ሰብኣይ። ኣብ ኣቦና ኣዲና ከይትሓምም ክንድሕር ገይርካ። ኣበይ ኣላ እታ ናታ ጽሒፍካያ ዘለኻ? ጠፊኣቶ እታ ኮሜንት ከዓ ማለት እዩ። ኦኬ፣ ከምዚኣ ኣቦ ቀሺ ሕጂ ነዚ ማለት እዩ። ከምዚኦም ዝኣመሰሉ ሰባት ኣለዉ ምሽ? ሰይጣን ኣለዎም ከውፃልካ ኢሎም እቲ ርኹስ መንፈስ። እሺ። ብዛዕባ ሰማእታት ናይ ተዋህዶ ሕማቕ ስለ ዝተዛረብካ እወ። ኣፍካ ክንባርኸካ ኢና። ባርኽ። ኣፉ። ኣታ ዓይነት ቀልዲ ኢኹም ትቐልዱ። ዘቀናበርካ ሰብ ኢኻ ነብስኻ ዘይምሓር ማለት እዩ። ኦኬ፣ ሕጂ ጓል ራያ እታ ኮይና መሲልኩም ዓቢዳ እያ ማለት። ጓል ራያ በቃ ኣብ ዝኾነ ሰዓት ዓቢዳ እያ ማለት ከይዳ እያ። ትብሎን መሊቑ እዩ። ትብሎን ናበይ ገጹ እዩ መሊቑ? ኣነ ዝመስለኒ ዝነበረ ንእሽለይ ስትር ዝበለት ቦታኣን ማሕበራዊ ርክባታን ባህላን ተኽብር ሰብ እያ ኢለ እየ ዝግምት ነይረ። ንምንታይ? ሹማ ጓል ራያ ስለ ዝበለት። ራየቶት ከዓ መኽበርቲ ባህሊ፣ መኽበርቲ ሓዎም ስለ ዝኾኑ ማለት እዩ። በቃ ባህሎምን ማንነቶምን ሓልዮም ዝኸዱ ህዝብታት እዮም። ኣብቲ ጉዳይ እዚ ዝሪኦ ዘለኹ ንጓል ራያ፣ ጓል ራያ ንኹሎም ኣይትወክልን እያ። ጓል ራያ ውልቃዊት ሰብ እያ። ብስሩ እውን ሽግር ኣለዋ ሕጂ። ንኣብነት ሽግራት እንታይ ኮይኑ መሲልኩም? ቀልድታት እዩ፣ ዲፕ ዝኾነ ቀልድታት እሞ ከዓ ብዘይቕለድ ቀልዲ ክትጅምር ፈቲና ማለት እዩ። እዚ ብጣዕሚ ሱቕ ኢልካ ናይ ቆለጠጦ ዝኾነ ዘረባ እዚ እንትውዳእካ እንተሎ ክትዛረቦ ትኽእል ማለት እዩ። እሺ። ኮደታ ኣብይ ኢሳያስ መዓረይ፣ ዋላ ለብሳ ሕዶ ብእግረይ ክመፀካ ባዕለይ። እዚ ክኾን እኒአዎ፣ እዚኦም ትሰምዑ ኣለኩም። ዋ፣ እዚ ንገርኒ እንዲ ሓለፋ ኢለ ለሱ ተቐይሩ እዩ። ንገርኒ እንዶ ኢስዋይ፣ ልበልካ ኩሉ ክኾነልካ፣ ዋላ ኣብይ ተኾነ ነተዓረቕ ኢና ወያነ። እምቢ ደይላበለ ኣብኒ፣ ተኣየለ ገብሮ ጨኒቕኒ። ቆልዓ ለወልኩ ባዕለይ ንዒቐ፣ ኸዚ ድማ ይሕሸኒ ሒቐይ ተጎዚዘ። እዚ ላልካ ግጥሚ፣ ባይዘወይ፣ ግጥሚ ዜማ ፅሒፈ ክወኩም እየ ኣነ ባዕለይ። እዚ ደርፍታት ብመልኡ ናብ ቅድሚ ሕዚ ተስተኻኽልዎ እዩ እኒኦ። ብሓዱሽ መንፈስ፣ ብሓዱሽ ኣወዳድባ፣ ብሓዱሽ ኣመዋውታ፣ ብሓዱሽ ደርፊ። ሕጂ ብሓዱሽ መንፈስ፣ ብሓዱሽ ኣወዳድባ። ካብኡ ቀፂላ እንታይ ኢላ? ብሓዱሽ ኣማውታ። ሓዱሽ ሞት እውን እያ ኤክስፔክት ትገብር ባይዘወይ ጓል ራያ ማለት እዩ። እዚ ማለት ሓዱሽ ውግእ፣ ሓዱሽ ኩናት፣ ወረ ኩናት ናብ ዝብል ማለት እዩ። ኣነ ብኸምዚ ኣይፅበያን። ሰብ እንትወርድ እንተሎ ቁልቁለት ከምዚ ዓይነት፣ ካብ ጫፍ ናይ ሓደ እምባ ዝስእሎ ሰብ ውርድ ኢልካ ኣብ ሓደ ሩባ ሩባ ክትርከብ፣ ካብ እምባ ናብ ሩባ ወሪድካ ክትርከብ ይኸብድ እዩ። ግን ዋላ ይኸብድ እንተኾነ ጓል ራያ ኣይኸብድን ኢላ ማለት እዩ። ኤግዛምፕል ኮይና ረዲኣትና ኣላስ ኦኬ ኢልና ኣለና ሕና ማለት እዩ። ውልቀ ሰብ ስለ ዝኾነ ኣብቲ ውልቃዊ ህይወታ ብዙሕ ኣብቲ ዝኸደቶ ነገራት ኣይንዛረበሉ ኢና። ግን ትዛረቦ ዘላ ንኣብነት ምስ ባህሊ ተታሒዙ ብፍላይ ንገርኒ እንዳ ሓለፋይ ብዙሓት ሰባት ኣብክዩ፣ ብዙሓት ሰባት ታሪኾም ለዊጡ ካብ ኣጉዶ ተገደደ ተገደደ ካብ ኣጉዶ ናብ ሰቐላ ናብ ቆርቆሮ ገዝኦም ንክቕይሩ ዘለዓዓለ ደርፊ እዩ። እመን ኣይትእመን ብዘየገድስ ካብ ኣጉዶ እየ ዝብል ዘለኹ። ካብ ጎጆ፣ ካብ በሪ ዘይብላ ጎጆ፣ ምሕደራ ኣናፁ ትመስል ንእሽተለይ ገዛ ኣበጊሱ ሰብ ፕላስ 1 ፕላስ 2 ዝበሃል ፎቓት ክውንን፣ ዓቕሚ ከጥሪ ማለት ላይፍ ስታንዳርዱ ልዕል ከብል፣ ኣዶ ኣብ ሕክምና ከይዳ ክትወልድ ብዝተኻእለ መጠን ናይ ሕክምና ዓቕሚ ዓብዩስ ንሓንቲ ኣዶ ጠቢሩ ኣድሒኑ ሓኪሙ ብቑዕ ዝኾነ ህፃን ኣምሂሩ ከዕቢ ዝኽእል። እዚ ብፍላይ ከዓ በቲ ሽዑ ግዜ ዝነበረ ውድብ ህወሓት ኣብ ታሪኻዊ ቃልሱ ምስ ህዝቢ ኮይኑ ካብ ዝሰርሖም ታሪኻት ሓደ እቲ በቲ ሽዑ ግዜ ዝነበረ ኢሊትሬሲ ሬት፣ ብፍላይ ከዓ ዘይምምሃር፣ በፃብዕትኻ ምፍራም ንሓንሳብን ንሓዋሩን ብመቑሎን ብመቑሎ ሓፂንን ኖ ክትብል ዝኸኣለት ውድብ እያ ማለት። እዚ ክረዲት ናታ እዩ። ባይዘወይ 27 ዓመት እንታይ ተሰሪሑ እንድሕር ደኣ ተባሂሉ ኣብ ትግራይ ሕፅር ብዝበለ መልክዑ ንሳቶም ዋላ ክንመሃር ዓበይቲ ዕድላት ዋላ ክሳብ ክንዲ ዝከኣል ኣየመቻችውልና ማለት እዩ። ዋላ እቲ ስርዓት ኣየመቻችወልና። እንተገደደ ተገደደ ግን ንእሽትለይ ዝተረኸበ ሃዋህው ሰላም መሰረት ብምግባር ህዝብና ወዱ ኣምሂሩ ግብርና ዝበሃል ክፈልጥ፣ ሓረስታይ ዝነበረ ጥራሕ ቃሉ ደፋእ ድንኩል ዝብል ዝነበረ ቃል ተማሂሩ ዲግሪ፣ ማስተርስ፣ PhD ክውንን፣ ሓጋዚ ፕሮፌሰር ክበፅሕ በባዕሉ ማለት እዩ። በቲ ዝከኣሎ ከዓ ቋንቋኡ ክትርጉም ክኢሉ እዩ ማለት እዩ። እዚ ደርፍታት እዚ ከዓ ኣብቲ ቃልሲ እዚ ዓብዪ ተራን ኣወንታዊ ግደን ዝተፃወተ እዩ። እሞ ከዓ በቶም ዓበይቲ ዝበሃሉ ኪነ ጥበባውያን ወይ ከዓ ኣብቲ ኪነ ጥበብ ተሳቲፎም ዝነበሩ ስነ ጥበባውያን፣ ይቕረታ፣ በቶም ዓበይቲ ዝነበሩ ሰብ ኪነት ተሰሪሑ ዝቐረበ እዩ። ከምዚ ጨምለቕለቕ ብዝብል ቃል ክለዓል ዝግብኦ ኣይኮነን። ሓደ መጠንቀቕታ እውን ብስሩ እውን ክሓልፈኪ ዘለዎ። ካልኣይ ከዓ ጨምላቕ ዝኾነ ኣተሓሳስባ ብከምዚ ዝኣክል ወሪድካ ማለት እዩ። ንእሽተለይ ከምዚ ንፅላኣት ድኹዒ ብዝኸውን መልክዑ ክዝረብ ዝኽእል ቃል ኣይኮነን። ሶ ክትቁጠብሉ እዩ ዝግባእ። ምክንያቱ ንስኺ ዓባይ ሰብ ኢኺ፣ ንእሽተለይ ኣይኮንክን፣ ዓባይ ሰብ ኢኺ፣ ክንዲ ገለ ትኾኒ ሰብ ኢኺ ማለት እዩ። ካሊእ ነገር ክንዛረብ ኣይንኽእል ኢና። ቀፀልና ናብቲ ቀፂሉ ዘሎ። ፅምዶ ኣይፅላእን። እሺ። ብስራት ክነግረኩም። እሺ፣ ብስራት። ነገራት ተወዲኦም እዮም። እንታይ እንታይ ተወዲኡ? በቃ ተወዲኡ። ካብ ሕጂ ኒኖ ኣብዚ ለፍሊፍካ ተምፅኦ ለውጢ የለን። ኣይትለፍልፍ። ኣፍካ ኣይተባላሹ። ተወዲኡ እዩ። እቲ ርክባት ይቕፅል እዩ ዘሎ። ገለገለ ብዓራማ ከፊቶም እዮም። ቦርደር ተኸፊቱ እዩ። ከም ድላዮም ይኣትዉ ይወፁ እዮም ዘለዉ ናይ ራማ። ከም ድላዮም እቶም ዶብ ዘለዉ ይኣትዉ ይወፁ ይነግዱ ይሽቅጡ። ከምዚ ከምዚ ኣሎ ብለካ ኣለኹ። እታ ወዲ እቶ ውፃእ እዩ ዘሎ። ኣይትለፍልፍ። ኣብ ዘይትኽእሎ ኣብ ዘይተመሓድሮ ኣይትለፍልፍ። ኣብ ዘይተመሓድሮ ጉዳይ ኣይትእቶ። ስቕ ኢልካ ጥራይ ናይ ወፃኢ መቑነንካ እንዳበላዕካ ንበር። ናይ ወፃኢ መቑነንካ እንዳበላዕካ ንበር። ኣብ ራማ ተኸፊቱ ብለካ ኣለኹ ብጭብጢ። ራማ ተኸፊቱ፣ ቦርደራት ተኸፊቱ፣ መዓት ኣእዱግ ይኣትዋ ኣለዋ፣ መዓት በቕሊ ይኣትዋ ኣለዋ፣ መዓት ንገድ ሸቅጥ ነጋዳይ ከምዚ እዩ ዘሎ። በቃ ተመላለስ፣ ሕለፍ ሕልፍልፍ። ኣርባዕተ ነጥቢ። ኣይትድከም። ፖለቲካ ፍለጥ ቀድ መጀመርያ ፖለቲካ ፍለጥ። ፈሊጥና እኮ ሕፅር ብዝበለት ቋንቋ እንተሓወይ ኣድጊ ኣተወት በቕሊ እንተኣተወት ንሕና ንሕጎሰሉ ኢና። በቃ እዛ ጉዳይ እዚኣ እንተ ንገርዎ ኣይትለፍልፍ ይብለካ። ንዑ ኢና እኮ ንልፍልፍ ዘለና። ስለዚ ብሓንቲ ወንጭፍሲ ክልተ ኣዕዋፍ ንቐትል ኣለና ማለት እዩ። ሓደ ሓደ ግዘ ከምዚ ከማኻ ዝኣመሰሉ ግልብጥብጥ ዝብሉ መጀመርታ ትግራይ ትዕወት ፀኒሕኻ፣ ዳሕራይ ብስሩ ክንሪአኩም ኣይንደልን ናብ ዝብል ሰጊርካ፣ ሕጂ ኸዓ ክንሪአኩም ኢና። ኣሽምበያ ዶ ንስኹምስ ኣድግኹምን በቕልኹምን ጊመልኩም እውን ይኣተሎ ንዑ እተው ኢልካና። እሺ ተቐባላይ ጋሻ ይግበርካ ክንመፅእ ኢና ማለት እዩ። የቐንየልና ኢና ንብለካ ነዚ ጉዳይ። ግን ከምዚ ጥበራታት ጥራሕ ንዓና ምንም ዋላ ሓንቲ ማለት እዩ። እንታይ ኣላ ገና ኣላ ገና ስምምዕ ማለት ወረቐት እዩ። ወረቐት ስምምዕ ወረቐት እዩ። ገና ክሰፍር ኣሎ። ነፃን ግልፅን ኮይና ክንዘራረበሉ ዘለና ጉዳይ ኣሎ። እታ ስምምዕ ትበሃል ሲ 2018 ዓመተ ምህረት እውን ከምታ ትብላ ዘለኻ ግደፎም ኣድገ በቕሊ መኪና እውን እንተይተረፈ ሓሊፈን ነይረን። እዚኣ ኣይትዝክራ እንዲኻ? ካብ ታሪክ ዘይምሃር እንታይ እሞ ኢና ክንብለካ ሕጂ? ድገምዋ እንዲኻ ትብለና ዘለኻ። ንሕና ከዓ no, history repeats itself ንብል ኣለና። ታሪክ ሲ ባዕሉ እዩ ዝደግም እሞ ከይደግም ክንጥንቀቐሉ ኢና እዩ እምበር ንሕና ራማ እንተተኸፊቱ ንዓና እኮ ይቐርብ። ኣጆኻ ንሕና ክንህፍትም ኢና፣ ፀገም የብልናን። እዚ እኮ ሽግር የብሉን። ራማ እንተተኸፊቱ ንስኻ ወፃእ ኮይንካ እኳ ትዛረብ ኣለኻ፣ ንሕና ራማ ተኸፊቱ ኣሰየ ኢና ንብል እኮ ኩሉ ግዜ። ነጊድና በሊዕና ብጣዕሚ ፅቡቕ ሓሳብ እዩ። ሶ እዚ ማለት እንታይ ዘኾረለኒ ኢሉ ውፊ፣ እንታይ ዘኾረለና ንሕና? ምስሉ ረይጣጥስ ዳዕሮ ይንቕንቕ ይብሉ። ንሕና ከዓ ንብል ኣለና ካብ ውሽጢ ትግራይ ዝመፀና ደብዳቤ። ኣንታ ሰብ ዝሰኣነ ሰብ ህዝብኻ ከዲዕኻ፣ 1.5 ሚልዮን ህዝቢ ጠፊኡ ከሎ ንስኻ እንታይ ትገብር ኣለኻ? ምስ ቀታሊኻ ዶ ከምዚ ጌርካ ይሽክዕለል እዩ? ህዝቢ ትግራይ ሕማቕ ተሰሚዕዎ ኣሎ። በጃኻ ኣቋርጾ፣ ጽምዶ ዘይኮነስ ናብ ሕጊ ምቕራብ ኣድልይዎ ኣሎ። ፍትሒ ህዝቢ ትግራይ ከምዚ ኢና ንጽበ ንሕና። ኣነ ከምዚ እየ ዝጽበ ማለት እዩ። ስለዚ ናብ ፍትሒ ክቐርብ ኣለዎ። ናብ ፍትሒ ተዘይቀሪቡ እዩ ዝብለና ዘሎ። ደሓን ፍትሒ ክረጋገፀሉ ዝኽእል መንገዲ ብዙሕ እንድዩ። ካብኣቶም ሓደ ተሓታትነት እንድዩ። ካብ ተሓታትነት ንምምላጥ ዝግበር ዝኾነ ይኹን ነገር ከዓ ሰማዕ ከም ዘይብሉ ክንዛረብ ኣለና ንእግረ መንገድና። እሺ፣ ናብ ጉዳይ ወዲ ጣባ ክንሰግር ኢና። ዕዉታት ኮይንና ክንወፅእ፣ ንዒቕካ ትገድፎም ክፋል ሕብረተሰብ ወይ ንዒቕካ ትገድፎም ሓይልታት ወይ ብፅላእ ዓይኒ ትሪኦም ሓይልታት ክህልዉ የብሎምን። ኤግዛክትሊ። በቃ ወዲ ጣባ ወዲእዋ እታ ጉዳይ ማለት እዩ። ሳክሰስፉል ኮይኑ ክወፅእ እንድሕር ደኣ ኮይኑ እቲ ዕርቂ፣ ንዒቕካ ትገድፎም ዝኾኑ ይኹኑ ሓይልታት ክህልዉ ኣየብሎምን። ንኣብነት ንዒቕካ ትገድፎም ኣባላት ተቃወምቲ ውድባት ኣብ ትግራይ ዘለዉ ሓደ፣ ንዒቕካ ትገድፎም ዘለኻ ኩሉ ግዜ ኣብ ሚድያ ተሳትፎ ናይ ህዝቦም ንባዕሉ ኣብ ምርግጋፅ ዓበዪ ኣወንታ ካብ ዘለዎም ሚድያታት ኣብ ዓድና ዘለዉ ክህልዉ የብሎምን። ክልተ፣ ንዒቕካ ትገድፎ ኣብቲ ዕርቂ እዚ ስቴክሆልደርስ ኢና ዝብሉ ማለት ትግራይ ናይ በይና እንተይኮነትስ ምስ ካልኦት ሓቢራ ሼር ትገብሮ ቦርደር ስለ ዝኾነ እቲ ቦርደር እዚ ህዝብታት ከም ዘለዎም ባዕሎም ካልኦት ክልላትን ማእኸላዊ መንግስቲ ናይ ማእኸላዊ መንግስቲ ጉዳያትን ንዒቕካ ትገድፎም ብርጌድ ንሓመዱ ዝበሃሉ ኣካላት ክህልዉ የብሎምን። ንምንታይ? ሳክሰስፉል ዕርቂ ክካየድ እንድሕር ኮይኑ፣ ውፅኢታውያን ክንኮን እንተኮይና እዚ እዩ ኢሉ። ዋላ ዝኾኑ ይኹን ትርኪ ምርኪ ይኹን ኩላ ግዜ ኣነ ዝዛረባ ዝፀናሕኹ እዞም መናእሰይ እዚኦም 10 እኮ እዮም፣ ዕሱባት እንድዮም። ሓሙሽተ ተኸፊልዎም። ዋላ ሕጂ ካብቶም ዝዛረቡ ዘለዉ መናእሰይ 10 ሳንቲም ዘይተኸፍሎ መንእሰይ እነኹልካ ኣነ። ይኸው 10 ሳንቲም፣ 10 ሳንቲም ማለት እዩ። ሰማይ ዝሃገረ ኢሉ 10 ሳንቲም ዘይክፈሎ መንእሰይ ይዛረብ ኣለኹ ኣነ። ብክፍሊት ዓይኒ ዝኸፍለኒ ዩቲዩብ ካሊእ ዝኸፍለኒ ኣካል የብለይ ማለት እዩ። ካብ ምንም፣ ካብ ምንም ይኹን ካብ ምንም ዝብለካ ዘለኹ ሓንትን ሓንትን እያ። ውድእቲ ዘረባ ኣላ። መናእሰይ ትግራይ 10 ይኹኑ ሓሙሽተ እንድሕር ደኣ ብሓደ ጉዳይ ተኣኪቦም ሰላማዊ ሰልፊ ዘስምዑሉ እዮም እንተኾይኖም ድምፆም፣ እዚኣቶም ክነዓቑ ዝግብኡ ሓይልታት እዮም ኢልካ ንዒቕካዮም እንተኸይድካ፣ ንስኻ ሓደ እግርኻ ፈንጂ፣ ሓደ እግርኻ መሬት ኢኻ ዘለኻ። ንምንታይ? መንእሰይ ዘልዕሎ ሓሳብ ኩሉ ግዜ ሰዓራ እዩ፣ ክስዕር እዩ። ዝስዕረሉ መንገዲ ንስኻ ዓጸኻዮ ኣይዓጸኻዮ ስለ ዘይኮነስ፣ እቲ ግዜ the fittest will survive ብዝብል ፕሪንሲፕል እኳ ተሪእናዮ ስለ ዝጠልቦ ማለት እዩ። ሶ ከምዚ እንድሕር ኮይኑ፣ እቶም ትገድፎም ዘለኻ መናእሰይ፣ ተቃወምቲ ውድባት፣ ስቴክሆልደርስ፣ ኣብቲ ዕርቂ ቅድሚ ሕጂ ገዲፍኩሞም፣ ኣብቲ ናይ ፕሪቶርያ ዕርቂ ብዙሓት ተቃወምቲ ፓርትታት ተይሳተፍኩም ከይድኩም፣ እቲ ዕርቂ ዳርጋ እቲ ውዕሊ ፕሪቶርያ ለውጢ ተየምፀ ተሪፉስ፣ ዋላ ሕጂ እውን ኣብ ዝግበር ዘሎ ዕርቅታት እውንስ ገዲፍኩሞም። ስለዚ ከመይ ኢሉ ለውጢ ከምፅእ ኤክስፔክት ትገብሩ ማለት እዩ? ኔቨር፣ ኔቨር። ሕምዝቕዝቑ ከም ዝወፅእ እዩ ዘርእየካ ማለት እዩ። እዛ ቃል እዚኣ ክደግማ እየ። ድገማ። ነዚ ሕጂ ዝሰላልፋ መፂኡ ዘሎ ምዕባለ ትግራይ ንበይኑ ንዒቕካ ወይ ኮንቴይን ጌርካ ኣብ ኣዲኦም ከይበፅሑ ትማሊ ተሃሪሞም እዮም ኢልካ ትገድፎ ነገር ኣይኮነን። ይርዳእኩም ኣሎ? ናይ ኣምሓራ ኬዝ እውን ከም ሓደ ዓብዪ ኬዝ ጌርካ ሃይላይት ክትገብሮ ኣለካ። ኣብቲ ሓበራዊ ጽምዶ። ምኽንያቱ ቀዳሞት ንስኻትኩም እንዳተስዋእኩም በጃ ህዝቢ ኤርትራ ኣብ ማእኸል ስለ ዘለኹም ንስኹም ትርፍተቱ። ዶክተር ኣብይ ንዓኹም ርፍትት ኣቢሉ ኣብ መሬትና ስጋብ ዝመፅእ ንሕና ከምዚኣ ኢና ነፅበ። በቃ እዚኣ እቲ ሓቂ። ግን በጃኺ ማለት እዩ ውፅኢ ካብዚ ጉዳይ እዚ። ኣይምልከተክን እዩ ንዓኺ፣ ኣይምልከተክን እዩ። ኣብ ህዝቢ ትግራይ ከዓ ኣንሕና ከምዚ ኮይና ፈልሰስ ኢልና። Who are you? መን ኢኺ እስኺ? ኣቶ እንታይ ዝገብሩ በጃኹም ለባ። ውይ፣ መጀመርያ ክደፃሪ ብዛዕባ ትውልድኺ ማለት እዩ፣ ዓድኺ ገለገለ ኣፃሪ ነገር ኣፃሪ። ኣምሓረይቲ ኢልኪ ኢኺ፣ ኪዲ ናብ ኣምሓራይኪ። ኣብዚ መፂኺ ንዓና ኣይትረብሽና በጃኺ። ህዝቢ ኤርትራ ከም ህዝቢ ሰላም ዝበሃል ጥራሕ እዩ እቲ ኣጀንዳ። ናይ ሓባር ፀላኢ ከዓኒ ከመይ ጌርካ ዳው ተሕፅሮ። ውልቃዊ ፅልኢ ዘለዎም ገለ ዘለዎም ሕልፍ ሓሊፎም ህዝቢ ኣምሓራ ከመይ ጌርኩም ምስ ኤርትራን ምስ ትግራይን ክሰርሑ የብልኩምን፣ ተጋሩ ትማሊ ደሴ በፂሖም ይቐትልኹም ነይሮም፣ ከይትኣምንዎም ኢሎም ንህዝቢ ኣምሓራ ከይተረፈ ኣንፃርና ንኽትስኡ ክጉስጉሱ ርኢናዮም። ኣብ ባንዴራና ኣለና፣ ኣብ ሃገርና ኣለና ዝብሉ እዞም ሰባት እዚኣቶም ንኤርትራ ከም ላም ኣርባዕተ እግሪ ኣሲሮም ንዝብኢ ክህብዋ ዝሰርሑ በዓለገታት ሰባት ምዃኖም ኢና ንርኢ ዘለና። ንህዝቢ ትግራይ ከይተረፈ ፈሊጥና ኢና ሰላም ንብለካ ዘለና፣ መጋበርያ ክትከውን ንስኻ መታን ክትመውት ኢልና ኢና፣ ኣይትዓሹ። ሓደ ኤርትራዊ ከመይ ገይርኩም ይብል። ብዝተኻእለ መጠን ህዝቢ ኤርትራ ዝኾነ ይኹን መሻርኽቲ ካብ ትግራይን ኣምሓራን ከይረክብ ኢሎም ንጎል ምሸትን ኣብ ቲክቶክ ተፀሚዶም ዝሰርሑ ከመይ ዓይነት ሰባት ኣብ ሕቑፎና ወይ ኣብ ዜግነት ኤርትራዊ ዜግነት ተሸጒጦም ክኸዱ ፀኒሖም ጥራሕ ክገርመና ዘለዎ። ተጋሩ ምሳና ዝኾነ ሰላም ኢልኩም ከይትመፁ፣ ክትመቱ ኢኹም። ኣብኣ እታ መሬትኩም ንኹናት ኢና ክንገብራ፣ ንስኹም ኢኹም ክትመቱ። ሓደ ኤርትራዊ ከምኡ ክብል ከሎ ማለት። ባይ ዘ ወይ ሓቂ ሓሶት እንድሕር ኮይና እያ ኣብ መሰረታ ዘይትጸንዕ እምበር ሓቂ እኮ ጽንዕቲ እያ። ሓወልቲ እኮ እያ። ሓቂ ማለት እኮ ሓወልቲ እያ። ሓወልቲ ማለት ንየማን ኣይትብል ንጸጋም ኣይትብል ቀጥ ኢላ ትወጽእ ንላዕሊ ማለት እዩ። ካበይ ናበይ ብዘየገድስ ሓቂ ኩሉ ግዜ ምውጻእ ስለ ዘይተርፋ እንታይ እዩ ዝበሃል? ሓሳውን ስንቅን እንዳሓደረ ይፈኩስ ይበሃል። ጸሓይን ሓቅን ከኣ እንዳሓደረ ይደምቕ። እንዳኸደ ብዝኸደ ቁጽሪ እዩ ዝደምቕ። ተጻረርቲ እዮም ክልቲኦም። እቲ ጉዳይ በጨቕ ኢልዎም ብዙሓት ሰባት። ሰሚዕናዮ ኢና እኮ በቃ ኣንፈቱ ገለ ተሰሚዑ እዩ በቃ ንጹር ክብለካ እንዶ ካብቶም ውሽጢ ኪዱ ስበኹ ተባሂሎም ኣምህሩ ካብ ተባሃሉ ሰባት እኮ ንሰምዖ ኣለና። ሶ እታ ሰራዊት እታ ሰራዊት እታ ሰራዊት ትብል ቃልሲ ክንደይ ግዜ ሰሚዕና ኢና። ሰራዊት ክንጥቀም ሰራዊት ክንጥቀም ሓይሊ ሰብ እዚኣ እያ እታ ኣዋጅ ተጻሒፋ እታ ከም ብሮሸር ገለ ተዋሃበቶም እዚኣ እያ ነይራ። ዳሕራይ ከዓ ነዛ ኖ ኖ ኖ ከምኡ ክትብሉ የብልኩምን ገና ብጋንኡ ክቕህምቲ ዕርቂ ከምኡ ከመይ ኢሉ ክኸውን ይኽእል? ከመይ ኢልኩም ከምዚ ዓይነት ዘረባታት ትዛረቡ? ኦፍኮርስ ኣብርሃ ገበረ እንታይ እዩ ዝብል ዘሎ መሲልኩም? ሓደ ኤርትራዊ ኮይኑ ሲ ከመይ ኢሉ ክሳብ ክንዲ ዝኣክል ዕሽነት ኣልይዎስ ነቲ ጉዳይ እዚ የቃልዖ እዩ ዝብል ዘሎ። ፈጣሪ እዩ ዘቃልዖ ዘሎ ማለት እቲ ህዝቢ ንጹህ እንድዩ ዘሎ ሓቂ ክልቲኡ ህዝብታት በቃ ኣብ ስደት እንድዩ ዘሎ። ዝጽልያ ኣደታት እኮ ኣለዋ እየን። እንታይ እንታይ ድየን ዝጽልያ መሲልካ? ነቶም ተገሪሆም ዝዛረቡ ኣዛርቦም ገና እንተይተወዳእና እንተለና ነቶም ሓቂ ዝዛረቡ ከዓ ምናልባት ሓቀው ኣዛርቦም። ሕጂ ተገሪሆም ብዙሓት ሰባት ተዛሪቦሞ። ቅድሚ ሕጂ እውን ሃይላይት ዝተገብራ ከምዚ መሊቆን ዝመስላ ወርድታት ኣለዋ እየን። ኣስተውዕሎን ክንፅበየን ፀኒሕና ዘይኮናስ ባዕሎም እዮም ተዛሪቦም። ኣይፈለጥናን ነርና ባዕሎም እዮም ኣምፂኦምን። ብዙሓት ሰባት እዮም ተዛሪቦም። ከስምዐኩም እየ ዋላ ዝኾነ መዓልቲ ኤዲት ገይረ ንምምልአን ነተን ቃላት ንሳተን ንኣብነት ኣለዋ እየን ሰሪሕናለን ወይና ብዙሓት መናእሰይ ዓበይቲ ኣብቲ ጉዳይ እዚ ንሰራዊት ክንጥቀመሉ ነቲ ሰራዊት ክንጥቀመሉ ነቲ ሰራዊት ክንጥቀመሉ ነቲ ሰራዊት ክንጥቀም ነቲ ሰራዊት ክንጥቀም ዝብል ቃል ሰሚዕና ኢና ማለት እዩ። ኦፍኮርስ እቲ ሰራዊት ክጥቀምሉ ንቡር እንድዩ። ነቲ ህዝቢ ክንጠቕሞ ዝብል ቃል ኣይኮነን ፈረስት፣ ክንጠቃቐም እውን ኣይኮነን ፈረስት። እቲ ሰራዊት ንምንታይ ኢኻ ክትጥቀመሉ? ንምንታይ ሰላም እንዳገበርካሲ ንምንታይ ሰራዊት? ኩናት ይመፅእ ኣሎ እኮ እዩ ዝብለካ ዘሎ። ከመይ ጌርካ ኢኻ ሰላም ይመፅእ ኣሎ ኢሉ ሰራዊት ክጥቀም እየ ዝብለካስ? ንዕውረደ የበልዓክን እዩ እኮ እቲ ዘረባ። ከመይ እዩ ኣነ ንሰብ ዘይተረድኦ ብዙሕ ኣብኡ እዩ ንእሽለይ ናተይ ትኹረት ማለት እዩ። ሰላም እዩ ዘድልየና ትብል። ሰላም ዳ ቀዲሞም እኮ እቶም ዕሸላት መንእሰያት እኮ ንሰላም እዮም ዘሚሮም። ንሰላም ስለ ዝበሉ ግን ኣብዚ ኩሉ ሕማቕ ደረጃታት እዚ ባዕልና ኣውዲቕናዮም። ኣብ ደም ከም ዝኣትዉ ጌርናዮም። ካባና ከም ዝንጸሉ ጌርናዮም። ኣብ ሓንቲ እንዳ ሻሂ ኮፍ ኢልና ሻሂ ከይንሰቲ ነንሕድሕድና ተፈላሊና ንኸይድ። Thank you ዝዓርከይ። እሰያ በቃ እቲ ሓቂ እሰያ ወላ ሓንቲ። ሕጂ ኩቱም ሓወይ ቅድሚ ኣወል ንትግራይ ምእታዉ ሲ እዞም ተቃወምቲ ብርጌድ ንሓመዱ ኣሕዋትና ኲናት በላዒ ሰብ ምዃኑ፣ ኲናት ኣርባሒ ከም ዘይምዃኑ፣ ኲናት መጽነቲ ሰብ ምዃኑ ሲ ኣቐዲሞም ሓቢሮም እዮም። ቅዋም ክመጽእ እታ ሃገር ኲናት ከም ዘየድልየና ህዝቢ ትግራይ ከዓ ሓውና ምዃኑ ኣቐዲሞም ተዛሪቦም እዮም ተዛሪቦም እዮም። ብሕጋዊ መንገዲ እምበር ብግጥሚ ዝወሓስ ጽምዶ የለን። እንታ ዝበልካ ብሕጊ እያ እምበር በቃ ብግጥሚ ብገለ ዝወሓስ ጽምዶ ወይ ውዑል የለን። ንምንታይ ኢና እዚ ኣጀንዳ እዚ ተገዲስናሉ መስለካ? መምፅኢ ኩናት ናይ ኢሳያስ ስለ ዝኾነ። ብዙሕ ኣጀንዳ እኮ ሸለል ኢልና ንሓልፎ ኢና። ንምንታይ ኢና እዚኣ ተገዲስናላ? ኩናት ስለ ትወልድ፣ ህዝብና ክርድኦ ስለ ዘለዎ፣ ህዝቢ ትግራይ እውን ክርድኦ ስለ ዘለዎ ኢና ንደጋግሞ ዘለና። ንምንታይ? ኣወል ኣይኮነን ዝዛረብ ዘሎ፣ ኢሳያስ እዩ ዝዛረብ ዘሎ። ክዋጋእ እየ እዩ ዝብለና። ንህዝብና ኸዓ ኦሮሞ ብልጽግና ዝበሃል ጸላኢ ፈጢሮምሉ ኣለዉ ሕጂ። ስለዚ ሕጂ ሻዕብያ ንኤርትራ ዝኸውን ብስራት ዘይብላ ከመይ ገይራ ንትግራይ ብስራት ክህልዋ ዝኽእል? ሕጂ ሓደ ሓውና ትግራዋይ ከ ኤርትራዊ ከይተበሰረ ካብ ሻዕብያስ ከመይ ኢሉ ንሱ ክብሰር ዝጽበ? ዶስ ባዕልኻ ትፈልጥ እዩ? ፍሉጥ እዩ። ከመይ ኢሉ ክብሰር ይጽበ? ንሕና ኣብነት እኮ ኢና፣ መርኣያ እኮ ኢና ንሕና። መርኣያ ኢና እኮ ንሕና። ናይዚ ድኽነት፣ ውድቀት፣ ምብትታን፣ ስደት፣ ጥሜት መርኣያ እኮ ኢና ንሕና። ንሕናስ መርኣያ ኢና፣ ገንዳ በሉኻ ዶ ትጋገ እዩ ዝብለና ዘሎ ማለት እዩ። ውፉይ እንታይ እዩ ዝብል ዘሎ? ንዓና እንዶ እኳ ረእየና። ንዓይ ዶ ትርእየኒ ኣለኻ ይብለካ ኣሎ ብውልቀ ሰብ። እወ፣ ኣነ እንታይ እየ ኮይነ? ምሁር እየ፣ ፈላጥ እየ፣ ዓቕሚ ኣለኒ፣ ግን ስደተኛ ተባሂለ ኣብ ዝኾነ ዓዲ ይነብር። እሞ ንዓይ ኣነ ወዲ እቲ ዓዲ ኮይነ፣ ነቲ ዓዲ እውን ተቓሊሰ፣ ወዲ ስዉኣት ኮይነ፣ ኣቦይ ስዉእ፣ ወዲ ስዉእ እዩ ውፉይ ባይዘወይ። ኣቦይ ስዉእ፣ ኩሉ ነቲ ሕጂ ዘላ ኤርትራ ንኽትፍጠር ምኽንያት ዝኾነ ኣቦ ነይሩኒ፣ ዓቕሚ ንኽመጽእ፣ እቲ ዓቕሚ ኸኣ ነቲ ህዝቢ ረብሓ ኮይኑ፣ እቲ ህዝቢ ኸኣ ተጠቃምነቱ ክልዕል፣ ላይፍ ስታንዳርዱ ሓፍ ክብል፣ እቲ ህዝቢ ኣብ ዝለዓለ ደረጃ፣ ብፍላይ ከኣ ቅድም ኢሉ እውን ካብቲ ከባቢኡን ጎደቦታቱን፣ እንተስ ብባዕዳዊ መግዛእቲ ኣቢሉ፣ እንተስ ብኻሊእ ኣቢሉ ዝተረድኦ ዝኾነ ይኹን ጠለብ፣ ዲማንድ ናይዚ ዓለም ይፈልጥ ዝነበረ ህዝቢ ስለ ዝኾነ ተጠቃማይ ምኾነ ነይሩ። ግን ብኣንጻሩ እዩ። ብኣንጻሩ ማለት በቃ ዘይከምቲ ንእምቶን ዘይከምቲ ንግምቶን ዳውንዋርድ ዝኾነ ኢኮኖሚ ስዒቡ ድሕሪኡ ገደል ይኣትዩ ሒዝዎም ማለት እዩ። ንታሕቲ ገጹ ኣንፈቱ፣ ኣንፈት ናይቲ ኣረው፣ ኣንፈት ዕቤት ንታሕቲ እዩ ኮይኑ። መንእሰይ ብምሉእ ተሰዲዱ፣ ዓዲ ጸሊእዋ ወጺኡ፣ ገዲፍዋ ከይዱ። ንምንታይ ጸሊእዋ መሲልኩም? ነዲኡን ነቡኡን ጸደ ኣይኮነን። ኣብኡ ማሕበረ ኢኮኖሚ ዝደኸመ ስለ ዝኾነ፣ ተስፋን ራእይን ዝበሃል ስለ ዘይብሉ፣ ዝሓሸ ራእይ ድማ ኣብ ደገ ስለ ዝርከብ። እምበር፣ እንታይ ይብሉኻ ገለገለ ሕልፍ ዝበሉ ሓሰውቲ እንድሕር ደኣ ርኢኹሞም ማለት እዩ፣ ንሕና እኮ ንኤርትራ ገዲፍናያ ዝመጻና ይብሉኻ። እሺ፣ ዝሓሸ ምዕባለ ስለ ዝደለና እምበር ኣብኡ ስለ ዝሰኣና ኣይኮናን። ይሄ ኡጋንዳ ዝሓሸ ምዕባለ ኣለዋ፣ ኣፍሪካ እኮ ኢኻ ዘለኻ። ኬንያ ዝሓሸ ምዕባለ ኣለዋ ማለት እዩ። ኢትዮጵያ እውን ዝሓሸ ምዕባለ ኣለዋ። ካብ ኢትዮጵያ ዝሓሸ ምዕባለ እንድሕር ኣለዋ፣ በቃ ድኻ እያ ማለት እዩ። ኤርትራ እኮ ምንም ተፈልየ ነገር የብሉን። ካሊእ ዘረባ የብሉን። እቶም ካልኦት ዓድታት፣ እሺ፣ ንኣውሮፓስ በቃ ንዝሓሸ ነገር ኢልካ መጺኻ። ኣብ ኣፍሪካ ኢኻ ትነብር ዘለኻ። እንታይ ንኽትገብር? ዝሓሸ ኣፍሪካዊ ንኽትኮን? ኣብ ማእከል ኣፍሪካ ክትቅመጥ ኣለካ? ከምኡ ዝበሃል ሳይንስ የለን። ሓሶት እዩ። ሕጂ ዝብሎ ዘሎ ከኣ ንሱ ንዓና ረእዩና። እታ ዓዲ ወሪዳ እያ፣ ዕንው ኢላ እያ፣ ደኺማ እያ። ተቃውሞ ዝበሃል የለ። ዓፈና ናይ ድምፂ መሊኡ ከም ዘሎ፣ መንእሰይ ስራሕ ስእነት መሊእዎ፣ ተስደተኛ ዝበዝሐላ ብቁፅሪ፣ እሞ ከኣ ኣብቲ ውሽጢ ነፃነት ሓሳብ የለ፣ ፓርላማ የለ፣ ወዘተ ገለ ዝበሃል ነገር የለን። እዚ ንሕና ርኢኹም እንተዘይተማሂርኩም፣ በቃ ብተግባር ከይትመሃሩ ምእንታን ገና ወለኻ ዶ ትጋገ እዩ እሞ ንቐደም ክነምህረኩም ይብለና ኣሎ ውፉይ ማለት እዩ። ስለዚ ንሕና ከ እንታይ ኢና ንብል? ገና ወላ ኣይንጋገን። ሓበራዊ ዕቤት እውን ቅድሚ ሕጂ ድኻታት ስለ ዝጸናሕና ኣይመጽእን ኢልና ኣይኮናን ኤክስፔክት ንገብር ዘለና። ግን ካብ ዘይመጽእ ክመጽእ ኢልካ ንኣብነት ምጽባይ ማለት ከምዚ ሓርኢ ተመን ወይ ከኣ ጭሕሚ ሰበይቲ ዝበሃሉ ቃላት ኣለዉ። በቃ ክኾኑ ዘይክእሉ ነገራት እንድሕር ተባሂልካ ክትዳፈር ኣብዚ ጉዳይ እዚ ከኣ የብልካን። እንታይ ደኣ ብዓይኒ ዕሙተይ እውን ንሕና ሰላም ኣይንደልን ኢና፣ ምኽንያቱ ድኻ ስለ ዝኾነት ኣይንብልን። ንሕና እውን ከምኣ ድኻታት ኢና፣ ውጹዓት ኣለና ማለት እዩ። ስለዚ ሓቢርና ክንሰርሕ ከምቲ ዓዲ ንደሊ ኢና። ግን ዘይወሃብ ነገር ክንበኩም ኢና ኢልካ፣ ንኣብነት ዘየለ ነገር ንባዕሉ ክንበኩም ኢና፣ ነጻነት ከነውሕሰልኩም ኢና፣ ንባዕልኻ ነጻነት ተዘይኮንካ ግን ዘየለ ነገር ክህልወኒ ኢልካ ምጽባይ ከኣ ክሳራ ስለ ዝኾነ ማለት እዩ። ናይ ሎማዓንቲ ቪድዮ እዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናጺ ዝኾነ ርእይቶ ግደፉ። እሞ እቲ ቪድዮታት ሓሳቡ እንድሕር ደኣ ተመችኩም ሓሳባትኩም ብስሩዕ ኣግባብ ማለት እዩ፣ ጸርፊ ብዘየብሉ፣ በቲ ባህልና ዝፈቕዶ፣ ናተይ ርእይቶ ግን በዚኣ ዝበልካያ ከምዚኣ እንተትኸውን፣ እዚኣ ግን ስሕተት ኣለዋ ዝብል ርእይቶ ተለኩም ኣብኣ ኮፍ ኮፍ ኣቢልኩም ኪዱ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ፣ ጸጽቡቕ የስምዐና። ሰናይ ቅነ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።